Psalm 145. Praise the Lord, O my soul. Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princess, nor in the children of men and whom there is no salvation. Their spirits shall go forth, and they shall return to their earth. In that day, all their thoughts shall perish. Blessed is he whose helper is the God of Jacob, whose hope is in the Lord, his God, who made heaven and earth, the sea and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down. The Lord gives wisdom to the blind, the Lord loves the righteous. The Lord preserves the strangers. He accepts the orphan and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Alleluia. Amen. Hallelujah. مزمور داوود 147 هاليلويا نأملخنا بمزمور موداسنا يوم طعم يومو مسكانا يقبا እግዚአብሔር ኢየሩሳሌም ይሃንጻ ምስሉታት ኢየሩሳሌም ይክባሉ ልልቦም ተሰብሩ ይፈውስ ንቁሳሎም ይዝንን ቁጥሪ ኸዋኽብቲ ይቆጽር ንኹላቶም በብስሞም ይሰምዮም ጎይታና አብዩሞ አብዩ ኃይሉ ብርቱዕ እዩ ምስተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩ ነቲ ንሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨቓዊት ኳኻትን ዝምግብ ዘምሩ ንሓይሊ ፈረስ ኣይብህጎን በእጋር ሰበብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡን ዝጽበዩ ይሕጐስ ማሕርሕር መዓጽኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩሞ ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዝ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸብሪ ይህብ ንዓሳ ሓይታ ከም ሓሞሽቲ ብትኖ ንበረዱ ከም ርብፋፍ ይድርብዮ ኣብ ቅድሚ ቁሩብ መን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት የውሕዙ ቃሉ ንያዕቆብ ስርዓታቱን ንፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፍለጡን ሃሌሉያ ሃሌሉያ አሜን ሃሌሉያ መዝሙር ዳዊት መበል 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግናኦ ኣቶም ብርሃት ከዋኽብቲ ኣመስግንዎ ኣቶም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕግኻ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን መዓሙቕን ኩልኹም ኣቶም ሓውን በረድን ኣሳሒታን ግመን ቃልኦት ተስልጥ በቡላን ኣቶም ኣኽራንን ኮረቤትን ኩልኹም ፍሬት ኣእዋምን ጽሕፍታትን ኩልኹም ኣራዊትን ኩላትኩም እንሳን ለመምትብሉ ነፈርቲ ኣዕዋፍን ነገሥታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣውግባዝን ጎራዙትን ዓበይትን ስናእሽቱ ስሙ በይኑ ልዑል እዩ ጉርሙ ብልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኑ ኣልዓለ ስለ ዝኹሎም ቅዱሳኑ ደቂ እስራኤል ዝቐርቦ ህዝቢ የመስግኑ ኣሎ ሃሌሉያ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2
كاب قطري أسران حمشتن كساب سلاسان كلتن إنه دما أبي يرساليم سنون زبال سبعين برز سبعين صادق نعم لاخ زفرح مصنع أسرائيل بنا برز منفس قدس معنا ورونة مسيك جابير كي رأي موت كم جير إدما بمنفس قدس سقلي تلنا برز بمنفس كان أبيت مقدس مس أولو دونة يسوس سام كم سرعات قبر لهم ساعة وسمن دما أبي دحاو فانا أملاخهم كم زنا بلا بارخو وقويتاي نتنازع مقلاص برهان نزبغ إسرائيل كبرت كون أبقد مهلو زدال خايو مدحان كعينتي كابر آياس حج خمس زربخان باريخاب سلام تفان وإخاب له مسجانا نجابير أملاخ يكون أمين أو كرسوس أملاخنا مسيراب بخان منفس قدسن لمن كل ساعة نسجد الكالونا أمين آمين إنه أبقد متغنع فرادخ أو امتدالي الله تأمق جايز حلف عدمي نخونني نفردم بغع سلازخنا بزحات ياتير عدنا انقد قطنا الله جن كنفسي جنا مريت تنبرك بهالله استنسحي مخنياتو مريت هم مقابر يودسوني أموت كأذكر يلبون أب جهنم ونزمس كن يلبون ما كابدك أستكيد تنسي كنا مدحني خبن السحاء وأملاخي محارننا دحننا بالكتم حتسأني نأب نولد منفس قدوس مسجانا يقول آمين هو السبب زي ودا إذا عالم زخاء إذا العالم زنبر أنت زخوفسي نفسي نصر زخونة مخنيات محلو كنيرو جنك تسجيو زخونة تجباراتك تحمق كيكن أقد متحقنيا مزقلا أو أراث حاتيات تصدحكي أو تشنلتنيان كدعان سقاخي كلخ انتايو تتهبيو برسي هو كريستوس أملاخي بتعزيز فرد خاصن بيد نتزل على فرد خان بركة بتملكته ونصبر أو برهان كقطع له أنا حسم زنوس أو عراتي دقيس له أو هيوتين زي قلت زخانكو نايت تقبل كرز أبنت بموساد أفل بين وقعه هو أملا أنا قبلني يمو يقرب لله ولا له يزني وزلفني ولا لمالم آمين آمين O Holy Virgin, overshadow your servant with your instant help and keep the ways of evil thoughts away from me and from everyone else, and raise up my ailing soul for prayer and vigil. For it has gone into a deep sleep, for you are capable of a compassionate and helpful mother. For the God, the barrier of the fountain for my life, my King and my God, Jesus Christ, my hope. Hallelujah. آمين هللويا Graciously accord, Lord, O Lord. Graciously accord, O Lord, to keep us this night without sin. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you. For the eyes of everyone wait upon you, for you give them their food in due season. Hear us, O God, our Savior, the hope of all regions of the earth. And you, O Lord, keep us safe from this generation and forever. Amen. آمين O Lord, the works of your hands. You have been my refuge from generation to generation. I asked the Lord and said, have mercy on me. Heal my soul, for I have sinned against you. Lord, I have fled unto you. Save me and teach me to do your will. For you are my God, and with you is the fountain of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing, to you belongs praise.
To you belongs glory, O Father, Son, and Holy Spirit, existing from the beginning, now and forever and ever. Amen. It is good to give thanks to the Lord and to sing praises until your name, O Most High, to show forth your mercy every morning and your righteousnesses every night. Amen. ቅዱስ ቅዱስ ዳዊት Holy God. Holy God, holy mighty. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father and the Son and the Spirit and the Holy Spirit, now and ever and unto the ages of the ages. Amen. ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ህዝብኻ ብፀሓዮም ሞመንትት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትናን ከዓ ነብሶም ማዕረፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና ካብ ኃጢአት ንጹህ ዝኾንካ ጎይታ ርድአና ልማኖና ከዓ ተቐበለልና ክብርን ምስጋናን ፍጹም ማዕርግ ቅድስና ንዓኻ ይግባእ አሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ብቕዓት ግበረና ብምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕትና ከድንግዲኺ لشجاخ وندنجلك على እግዚአብሔር ተባረክ ሆይ ተሰራዊ ሰላም ለክልኹ ንስኻ ንስ ብርክትሪ ፍረከርስኩም ብርክዩ ኦምል ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ መንታና ምሕረት ለምነይና አሜን Hail to you. Hail to you. We exalt you, the mother of the true light. We glorify you, O Saint the Theotokos. You have brought forth unto us the Savior of the world. The Savior of the world. He came and saved our souls. Glory be to you, our Master, our Christ, our King Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sin. We proclaim the Holy Trinity in one Godhead. We worship Him. We glorify Him. Lord have mercy. Lord have mercy. Lord bless. Amen. ملت ጸጋ ምስጋና ለቅድስት ድንግል ማርያም او ቅድስት ምልዕተ ጸጋ ሁሉ ጊዜ ድንግል ዝኾንኪ ወላዲት አምላኽ አደ ክርስቶስ ሰላም ንብለኪ ምእንቲ ኃጢአትና ሓድገልና ናብ ፍቁር ወድኽ ጸሎት አድርግልና ንሐቀኛ ብርሃን ኢየሱስ ክርስቶስ አምላኽና ዘወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና او ቅድስት ድንግል ማርያም ወላዲት አምላኽ ንዘርኢ ሰብ እምንቲ አማላዲት ናብ ወድኽ ኢየሱስ ክርስቶስ ብሕድገት ኃጢአት ክጽግወና ለምንልና او ናይ ሓቂ ንግስቲ ድንግል ሰላም ንብለኪ او ንአማኑኤል አምላኽና ዘወለድክልና ቁርአን ዘርና ሰላም ታናቅርበልኪ او ድንግል በጎይታና ኢየሱስ ክርስቶስ ተአመነት አማላዲት ኃጢአትና ምእንቲ ክሕድገልና ተዘከርና
ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብና ኣምነ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብድኾነ ወልዲ ኣዋህዱና ኣምነ ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ መለኮት ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጠላዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መፅሓፍቲ ዝተፅሓፈ ኣብ መበል ሳልሳይ መዓልቲ ካብ ሙታት ተፈይተ ዝተአ ብክብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ሓድሽ ንሕያዋንን ንሙታንን ክፈርድ ብኽብሪ ክመፅእ እዩ ንመንግስቱ መወዳእታ የብሉን ጎይታን መሕወይን ዝኾነ ካብ ኣብ ሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተክርስትያን ንኣምን ሕልበት ሓጢኣት ብሓንቲ ጥምቀት ንኣምን ንትንሳኤ ሙታን ዘለኣለም ዓለም ዝመፅእ ሂወት ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ኃጢአትና ሕደገልና ክርያላይሶን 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 ሆሊ ሆሊ እሰይ አይበላም። Holy, holy, holy Lord of Sabbath, heaven and earth are full of your glory and honor. Have mercy upon us, O God, the Father of the Pantocrator, O Holy Trinity. Have mercy on us, O Lord God of hosts. Be with us, for we have no helper in our hardships and tribulations, but you absolve, forgive, and remit, O God, our transgression, those which we have committed unwillingly, which we have committed willingly, and those which committed unwillingly, those which we will have committed knowingly, and those which we will have committed unknowingly. The hidden and the manifest, O Lord God, forgive us for the sake of your name, which is called upon us. Let it to be according to your mercy, O Lord, and not according to our sins.
نبرنا مسكانا خمزلنا خنصلف سمايات تنبر أبونا سمك يقدس من قصرات نصاف فقد كان تاب سمايكم دمان دريخون عليت مقبلنا على ما هبلنا نحن نزبدلنا بدلنكم زحدقنا لهم بدلنا نحسنا لقلنا كبفاد احنا ننبر فتنا يتأتولنا من قسن حيلين كبر نزل على منات كائن ما أمين عزت يا مريم بنا كل سجوري ملا سلام تا سلام لك الخوف حنا خدن قليخي بسجا خون دن قليخي يا رجال يرتبط قوي تا سراوي سلام لك الخون نسبك عنس برختيخي فركر سقوم برخيو أمل تسقى يا بير مساخي أوفست الأسفلكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا أمين نين السحاس قلوات وقوي تاب زمعت زي آب كن مخابتك باركم بقال بحسابكم بكل واساتنا زحت أنا يو إسخارو حرحنا بقرسة بنسر زغنكا من تتقدس مكالكات عرقنا نحدق لنا وأملاق سلام كن حدر سلامات ليتهابنا أبزانا يدك أسك زينا خاب كل چنكات ناس أكبرنا كاب كل خفاتن كاب كل فتنا سلام كحلونا خانا سلام الأكال أخلنا سأقام برهران تمفكر سبزغنا حلو ودخا ويتنان أملاقنا مدحنا يسوع كريستوس يتبون مسؤول كبرن وداسين كرمان زلوكا معري خمس غنو هوت منفس قدس مسكانا يقباكا حج النزل ألم ألمن أمين وقويتا محرنا محرتك ونابزحلنا وأب نفس وكف ساعة جزين أب سماين مدرم بخبر السجادة الكا كريستوس ومن أملاقنا بعلنا ويحت عد السم بزوح محرة بسنة استملا نتوم أنا زقدام يا محاتياتين ياتات ونتم محر نحت ابن السحات مليسو بهوت كنبر برموت وزيت دلي من تتصبيهم زلو تسفى سميات كرخبون كلهم نابدحنا تتعدم وقويت أبزا ساعات زي أنا بكل ساعات لما أنا تقبل هوتنا كان علنا تزازات كهنقبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حتياتنا حدقلنا كاب كل خفاء حزن سغايات برد أنا بهلونا أنكن عقب بقدسان ملاأخت حلونا ناوهدت امنت كان من رحمة انتي نابت زي مرمرن زي وسان فلتات كخن بتصح عدلنا نسخان زل ألم ألم بروخي خم أمين بقعات كبرنا بمسقانا خمزي لنا هنصلي بسمايات نبرابون صلاة متافعات كم تعب سمايكم لما عمل فيكم عادة غيرنا لما هبلنا غيرنا لما هبلنا احنا نبدلنا بدلنا بدلنا مسحنا كفار هنا برفتنا يتولنا نجسن حيدين كبرن نزل على أنك ما أمين أوزتي مريم بنا كل زوجين ملا سلام تا سلام لك له بحلنا قدن قلي خير سجاخون دن قلي خالي جاب يرتوى قويتا سراوي سلام لك له نسخي كاب أنس برختي خي فركر سوم رخيو أمل تسقى جاب ير مساقي أوفس تدس بالكي حاتياتنا خسريلنا نفت ودخ يسوع كريستوس من انتانا محرات لمن لنا أمين وقويتا محرتك قبل علينا قلتفات ورد برهان قص كادما قبل على نفسنا يخون زدحنا محرتك يمصا زحق سنا هي ونتك يجلس وقويتا كاب كله وكوين كاب سحتة حلونا كمتي زتزارب كايو دما تقبلنا من قونان أمونغو خان سلام قبر نزتجاجي نابخا كتملس التخيل نسخة إخا أمو أبتي قصر زي بلو بوتاخا نسجد علونا نابخا أبز زأونا لو جزي اتسمعنا نسخة إخا دخمنا التصورن حتياتنا التعجسن نسخة إخا كما يجزي أبيهر أملاخنا نسخة محاري إخا يا بير أملاكنا نسخة خلو جزي هير ود أب سلازخون كان أبز عالم زي زتجلس كان دك سب كان خن كتفري وادت خلو قلب صبي بالله نسخة خلو جزي هير ود أب سلازخون كان أبزي نابز عالم زي زتجلس كان دك سب كتكانا خن كتعبن الكائخة
ንሕርያትካ ሰናያት እትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ ንህዝብኻ እውን ምድሓን እትህብ ንስኻ ኢኻ ክትርኢ ብፍቓድካ ተገለጽካ ከማኻ መሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቕርኻ ይቕረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓን ንዘለኣለም ዓለም ኣሜን ዋብ ችርቤል ትነብር ኣምላኽና ብመላእኽቲ ትምስገን እንትውደስ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ንዓስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ማሕፀንታን ልማንን ተቐበል ሰማም ፅርካ ነሰውዕል ሰናይ ጨና መዓዛ ብእምነት ሃበናን ኩልና ብዘይ ምጭናቕን ብዘይ ስዕረትን ብዘይ ማዕንቀፍን ሓሉ ነገርና ካብ መንድልሃ ኣፅናይትና ድማ ካብ ንብዓት ነብስና ካብ ናይ ሓጢኣት ሞት ኣድሕን ብጸሎት ኩለምቶም ካብ ፍጥረት ዓለም ዘስመረኻ ምስቶም በኣኻ ዝድሓን ሓውሰና ብሓደ ወድኻ ምስኡ ንዝመንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ንዘለዓለም ዓለም ኣሜን አሜን የዚአኒ ዘልፈኒ ወላ ዓለም ስላሴከ እግዚኦ ተሳሃለነ በእንተ ስላሴከ እግዚኦ በእንተ ስላሴከ በእንተ ህላዌከ በእንተ ርደትከ በእንተ ትስብእትከ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማይፀና ዘጾረከ እግዚኦ ተሳሃለነ በእንተ አይዳውያ ለገሰሳከ እግዚኦ ተሳሃለነ በእንተ አብራቺሃ ላከፋከ እግዚኦ ተሳሃለነ በእንተ አጥዋቲሃ ላጸናከ እግዚኦ ተሳሃለነ በእንተ ከናፍሪሃ ለሳማከ እግዚኦ ተሳሃለነ በእንተ ዘባና ዛዘለከ እግዚኦ ተሳሃለነ በእንተ አይጋሪሃ ላንሶሷ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ተዞትከ እግዚኦ ተሳሃለነ በእንተ ጽፋትከ እግዚኦ ተሳሃለነ በእንተ ዘጸለቡ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ቁርአትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ገቦከ እግዚኦ ተሳሃለነ በእንተ ውዘተ ደምከ እግዚኦ ተሳሃለነ በእንተ ግንዘትከ
እግዚኦ ተሳሃለን በታዘና ለምከ እግዚኦ ተሳሃለን በንተጋራ ለምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለን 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰማከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ክርስቶስ ዘሰገብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአትርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ
ስማነ አምላክነ ወመድኃኒነ ዘተአዘዝከ ከመ ገብር በእንቲአነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ዘጾምከ አርባ መዓልተ ወአርባ ሌሊተ በእንቲአነ አምላክነ ወመድኃኒነ ክርስቶስ ዘተመከከ በገዳም በእንቲአነ ስማነ አምላክነ ወመድኃኒነ ዘሃረይከ ሐዋርያ ዘበእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰብከ ግራርጋኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ዘሰአቦከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአተቱከ ከመ ሠራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሞከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽፉከ መልታህቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቦከ ኪዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባ
ስማነከ በእንቲአነ ስማነ አምላክነ ወመድኃኒነ ዛልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ዘአስተቄጸሉከ አክሊለ ሦክ በእንቲአነ አምላክነ ወመድኃኒነ ክርስቶስ ዘአጽሩከ መስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ዘአስተዩከ ቢያዘ ምስለ ሞት በእንቲአነ አምላክነ ወመድኃኒነ ክርስቶስ ዘተአገሥከ ጽልዕተ በእንቲአነ ስማነ አምላክነ ወመድኃኒነ ዘጥእምከ ሞተ በእንቲአነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ዘአውሃዝከ ደመ ወማየ በእንቲአነ አምላክነ ወመድኃኒነ ክርስቶስ ዘአውረዱከ መስቀል በእንቲአነ ስማነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ ስማነ አምላክነ ወመድኃኒነ ዘትንሣኤከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ
አምላክነ ወመድኃኒነ ክርስቶስ ዘፈኖ መንፈሰከ በዚአነ ስማነ አምላክነ ወመድኃኒነ ክርስቶስ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበኳ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበኮን ወዲስ በተአምሪሃ ብዝሃ ለመጸዋት ንጉሥ ለትነብሩ ተንስኡ ወለታረሙ ማውሱ ማርያምሃ በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላ ለቅድስት ድንግል ምሕረተ አብ ወእመ በግዑ ቡርክት አንቲ ማርያም ቡርክት አንቲ ማርያም ኤሎሄ ኤሎሄ ዘአመ ትቤሄ በትራከ ተማይተነ ምህላ ነስማ እግዚአብሔር አብ አዝየ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ
ልሳንም እስመ አልብነ ረዳኢ በጅምላቤ ወሐዘን እስመ ዘእንበሌከ ባይደናም ወለጻድቃን ምግባሮሙ ትምህሮሙ ለነሰ ለለአልብነ ምግባር ሰናይ ለእመመሃድከነ ወዘአሚረ ትሰመይ መሃሪ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳለከ ሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳለከ ስብሐተ ወለከነዓርግ አኮቴተ መሐረነ መሐሪ ኃጢአትና ወተማህፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በብዛ ምሕረትከ ደምስሳ በሳነ ወፈኑ ሳይለከ ላለነ እስመ እምኀቤከ ውእቱ ሳይል ሃሌሉያ ማረና ማሪ ሳይለከ መሃሪ ኢታጥፋነ ተዘኪረከ ዘትካት በምሕረት እስመ መሐሪ አንተ ወብዙ ሳይልከ ለኩሎም ለይፄውከ ይፄውከ ሰማይ ወትረ ከሃሊ ዘውስተ ከሃ
አምላክነ ጻድቅ እስመ ጽድቅከ ቃሉ ንሳሎ ለአብ ይፈኑ ለነ ሳእሎ እስመ አብ ያክለ ተሳሎ
አምላክነ ጻድቅ እስመ ጽድቅ ቃሉ ዘይልኩሎ አልቦ ዘይሳኖ አምላከ ነዳያን ረዳየ ምንዶባን ዘይግልኩሎ አልቦ ዘይሳኖ አምላከ ነዳያን ንናቤከ ተማይጸነ ዘይልኩሎ አልቦ ዘይሳኖ አምላከ ነዳያን ወተስፋ ክቡፃን ወበከመ አቀብከነ እስከ ሰርክ ከበነ እግዚኦ እምነክ እስከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምነግ እስከ ሃሌሉያ ስማይ ጸሎትነ ወስእለትነ ወስረይ ኩሉ ኃጢአትነ ስማይ ጸሎትነ ወስእለትነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍንላ ሰላምከ አለነ ወከሌነ ጅራን ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘረኡ ስጋሆ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ ሰላም አለ ወመንግሥተ ክብር ወረሰ አልየነ ዮሳይለከ ሃሌሉያ አይደረ ሰላምነ ቅድስት ደብተራ እሞሙ ለሰማዕት ወኢቶሙ
أبا إسحاق بركاتك بنت سلاما لقدس بيت كريستيان باركني سائر بركات ملاك سلامنا لك ملائكة ميكائيل سرعان وسليمتي ገብርኤል አብስራ ለማርያም ወይቤላ ትወልድወ ወይነግስ ለቤተ ያዕቆብ ለዓለም ዋልቦ ማለክ ለሰላሞ ሰናይ ዝርግብ ማዛፉሃ ከመኮድ ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ نسجد ونقني لاتي ونتفسح ونتحسي باتي اسم أملاكي تدنقلناتي أكلتي ذاتي إتي تنبيتهم لنبيات مقصفكتهم لهواريات أمهم لسمايت وأهتهم لملايك لاتي يدلو كبر وشبهات ولا ولدا أملكو وسجدت بمدر وبسمايات ببام آير وبقلايات لعالم عالم آمين
አምላክ መጎሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ
ክርስቶስ እግዚኦ መሐረነ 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 ክርስቶስ ሊልነ ማርያም ምሕረተ ወልድኪ ያጸነ ማርያም ሰአሊ ለነ ማርያም ለለካቱ ተግባረ ደዊ ለወልድኪ ንጥፋ በከንቱ ኩሎ ኩሎ ሌሊተ ብዙኃ ኃጢአተ ዘገበር እንተ ማርያም ይስረይሎ እግዚኦ ተቀበላይለነ እግዚኦ እግዚኦ ለኩሎሙ ህዝበ ክርስቲያን እግዚኦ ይርፍ ነፍሳት አክብርቲከ ወአእማቲከ ኩሎም ክርስቶሳውያን እግዚኦ ይርፍ ነፍሰ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ይቀባ ለዛቲ ሀገር እግዚኦ ይቀባ ለመካነነ ደብረ ሰላም መድኃኒዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀብቀ መወዳእታ ኩልና ፀብቀልና ኣብ ዓለም ሰላም ኣብ መንጎ ደቂ ሰባት ፍቅርን ግሰልና ኣብ ሕማም ዘለዉ ፈውስኻ ኣብ ሓዘን ዘለዉ ምፅንናዕኻ ጠሚዮም ዘለዉ በረኸትካ ተኣሲሮም ዘለዉ ድማ ምፍታሕካ ግበረሎም ዝወፈሩ ድሓን የትወልና ዝገሽዉ ድሓን ምለሰልና ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ዝሃብካልና ድማ ዕድመ ኣምላኽና ንጾም ንጸሎት ንስሓ ንቁርባን ስነ ምግባር ክንበቃሉ ስሓ ግዘና ኣውደ ዓመትና ባርኸልና ቀድሰልና ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ኣብ ሰማያት ትንብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክለኹም ብሕልና ኸደንገል ኢኸ ብስጋ ኹን ድንግል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኸ ፍረ ከርፅኦም ብርኺ ኦ ምልእተ ጸጋ እግዚኣብሔር ምሳኸ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
እግዚኦ ተሳለን ምስለ መንፈስከ ጸልዩ በእንተ ወንጌል ቅዱስ ይረስየ ሰብህዎ ለእግዚአብሔር ስብሐተ ሐዲሰ እስመ መንክር ገብረ እግዚአብሔር ዋርህኖተ የማኑ ሰብህዎ ለእግዚአብሔር ስብሐተ ሐዲሰ እስመ መንክር ገብረ እግዚአብሔር ወአርኅኖተ የማኑ ለእግዚአብሔር ስብሐተ ሐዲሰ እስመ መንክር ገብረ እግዚአብሔር ወአርኅኖተ የማኑ የማኑ
ሃሌሉያ ቆሙ ወአጽምዑ ወንጌለ ቅዱሰ ዘይናው ለእግዚእነ ወመድኃኒነ ኢየሱስ ክርስቶስ በአማር ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእነ ወአምላክየ ኩሎ ጊዜ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተቐርቐና ከም ምሕረትካ ከም በደልና ይትሒደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ፀብቐልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ብሰማይ ከምኡ ድማ ምድሪ ይኩን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ወግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንኣብ ወንጌለ መንግስቶ ወፅድቆ ዝኣወፈየና ኣወፈይኩኮ እሁየ ዲያቆን መንግስተ ሰማያ ቅሪባ ሎሞ መኑን ተነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 3 ካብ ቁፅሪ 5 ክሳብ 11 ኢየሱስ መለሰ ብሓቂ እብለካ ኣለኹ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላክ ክኣቱ ዝኽእል የልቦን ካብ ስጋ ተወልደ ስጋ እዩ
ካብ መንፈስ ተወልደ ከዓ መንፈስ እዩ ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም ንፋስ ናብ ዝደለዮ ይነፍስ ደሃዩ ከዓ ትሰምዕ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ እቲ ካብ መንፈስ እተወልደ ዘበለ ድማ ከምኡ እዩ ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይከኣል ኢሉ መለሰሉ ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝረአናየውን ንምስክር ኣሎና ነቲ ምስክርና ግና ኣይትቕበልዎን ኢኹም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክን መድኃኒነ ኢየሱስ ክርስቶስ ምድረ ትንሣኤሆም ሙታን እምቅድመ ዕርገቱ ሰማይ ሳይል ወምረቱ ያህሉም ስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል
ለእግዚአብሔር ያሉ ምስለክሙ ምስለ መሰረት ጥበባትን ዓቃቢ ኣልባብና ንዓይልብናና ዘብራህቓልና ጸልማትና ነርሒቃ ብናትካ ኣይምሮ ዝኸለልካና ንስኻኻ ነቲ እንጥፋት ጦፌ ነቲ ሰብ መስቀሎ ድኻ ድሓንካዮ ብዘይተፍእ ካሓደስካዮ ብትእዛዝካ ድማ ሰተታት ጠፍአ ነቲ ጠፍአ ዘለኻዮ ብሞት ወድኻ እንተበጀኻዮ ኦጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሴብሐከ ካሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ በኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህሪ ሰብ ንምድሓም ስጋት ተገልፀ ቃል ካብ ኣሩጣትያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ቀረትካ ንውድሰካ ኣሎና ወድሰከ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነፍሲ ትሑታ ዝርኢ ንጭንቆም ፈሸለ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሃልን ጉፍዓ ዝበቀለሎም ዓርክመና ንጻድቃን ዝምስክረሎም ንንፅሓን ማሕደሪኦም ብፅድቂ ንዝፅውዕዎ ሰማይ ንመበለት ከዳኒን ዘኽታማ ዝኣሊ ነታ ምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራህዝብ ኦ ጎይታ ከዕረፍና ኩሉ ሰዓና ኻድና ወደስና ብኣምሳል መንግስትኻ ብልባትና ንፈልጣሉና ብኣኻ ምፍቅሪ ወድኻን ጎይታና ኢየሱስ እምቡ ምስጋናን ጽንዓትን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ወኢሄዝ ለዓለም ዓለም አሜን። ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረበሃለ አምላክ ይቅረበለልና ሰዓት መዓልት ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባረኸልና ምህልላና ጸሎትና ጋርና ኩሉ ስኻ ትሪኦ ኣብ እዝንኻ ዝበፅሕ ሰሚዕኻ ተቐቢልካ ድማ መዓዝ ዘቑርድ ምሕረት ዘውርድ ምረትና ናብ ጣዕሚ ሕሰምና ድማ ኣምላኽና ናብ ፅቡቕ ነገር ዝቕየር ግበረልና ቅዱስ እግዚአብሔር ኣምላኽና በረኸም ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን በደልና በደሎም ክላሕለናሎም በደልና ስናደና
بحلنا خدنجلي خي بسقاهون دنجلي خي عديا يتباوت كويتا سراوت سلام لكلكم سخيك وان سبرغتي خي فركرسكم رويو قوم لتسقى زيابيهر مساخي وفصيتي دسبكي حدياتنا سريلنا نفتو ودخي يسوس كريستوس منتانا حرات لمن لنا آمين ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ነዚ ናይ ሰርኪ ናይ ምሸት ጸሎተ ምህልላ ብመራኸቢ ብዙሃን ምሳና ሓቢርኩም ዘለኹም ኣቦታትን ኣዴታትን ኣሕዋትን ኣሓትን ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድለዩ ክትረኽቡ ለምኑ ክወሃበኩም معاصكو حكو حبلو خفتلكم إلنا إمو نزقال زي تسفى قرنا إنا كنسوى كنلمن كنمهلل سنحنا مو أملاخنا دما كم قالوا سمعوا حتى ناخ ملس دليتنا خمالي حسب لبنا دما كسمر ناتفقاد يخون لنا قدم أبلنا قلي يوهنس ምዕራፍ 3 ካብ ቁጥሪ 5 ክሳብ 11 ኣንቢብና ነርና ደጊመ ከንብቦ እየ። ኢየሱስ መለሰ ብሓቂ ብሓቂ ብለኩም ኣለኹ ካብ ማይን ካብ መንፈስን እንተዘይተወልደ ኣብ መንግስቲ ኣምላክ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ከዓ መንፈስ እዩ። ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ድሃዩ ከዓ ትሰምዕ። ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይከኣል ኢሉ መለሰሉ። ኢየሱስ ድማ መሊሱ በሎ ንስኻ መምህር እስራኤል ኢኻ እዚ ዶ ኣይትፈልጥን? ብሓቂ ብሓቂ ብለካ ኣለኹ እንፈልጦ ንዛረብ ዝረኣናዮ እውን ንምስክር ኣሎና፣ ነቲ ምስክርና ግና ኣይትቕበልዎን ኢኹም። ብወዲ ዝኣምን ናይ ዘለዓለም ህይወት ኣለዎ። ነተን ዘለዋና ቁርብ ደቓይቕ ካብዛ ዘንበብናያ ወንጌል ዮሃንስ ቁፅሪ 5 መበገሲ ጌርና ክንዛራረብ ኢና። ባዕሉ ክዛረበና፣ ባዕሉ ክምህረና፣ ኣነ ድማ ናቱ እምበር ናተይ ከይዛረብ ኩልኹም ኣብ ጸሎትኩም ዘክሩኒ። ካብ ማይን ካብ መንፈስን ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። እዚ ካብ ማይን ካብ መንፈስ ቅዱስን እንውለዶ ምውላድ እንረኽቦ ልደት ብምንታይ እዩ እንተደኣኢልና ብጸጋ ጥምቀት እዩ። ከምቲ ብስጋ ካብ ኣቦናን ካብ ኣዴናን እንውለዶ ካብ መንፈስ ቅዱስ ድማ ካብ ኣዴና
ቤተ ክርስቲያን ካበቦና እግዚአብሔር ብመንፈስ እንውለደሉ እዩ ካልኣይ ካብ መንፈስ ቅዱስ ተዘይተወሊድና ካልኣይ ብጸጋ ጥምቀት ድማ እንተዘይተወሊድና ደቂ ተስፋ ይኮናን መንግሥቲ ኣምላኽ ድማ ክንወርስ ኣይንኽእልን ኢና ካብ ስጋ እተወልደ ስጋ እዩ ካብ መንፈስ እተወልደ ግና መንፈስ እዩ ስለዚኣ ቤተ ክርስቲያንና ንጥምቀት ዓብ ቦታ ንጥምቀት ድማ ኣኽቢራ እትሕዞ ክፍጸም ዘለዎ ድማ እትእዝዘና ባዕሉ ጎይታናን ኣምላኽናን መድኃኒናን ኢየሱስ ክርስቶስ እውን ካብ ሙታር ምስ ተንስአ ንደቀ መዛሙርቱ መጀመርያ ዝሃቦም ስልጣን መጀመርያ ዝኣዘዞም ትእዛዝ እንታይ እንተደኣ ኢልና ኣብ ወንጌል ማቴዎስ ምዕራፍ 28 ካብ ቁጥሪ 19 ክሳብ 20 ዘሎ እንታይ ኢልዎም ኪዱ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ድማ ክፍጽሙ እናምሃርኩም ደቀ መዛሙርተይ ግበርዎም ኣነ ድማ ክሳብ መወዳእታ ዓለም ምሳኻትኩም እየ ስለ ቃሉ ኣምላኽና ምስጋና ይብጽሓዮ ኪዱ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ክፍጽሙ ድማ ደቀ መዛሙርተይ ግበርዎም እታ ቀዲሙ ቅድሚ ስቕለቱ ድሕሪና ማይ ድሕሪ ንሱ ምጥማቁ ድሕሪ ማይ ናብ ወይኒ ምልዋጡ ምስቲ ምሸት ዝኸይድ ዝነበረ ምሁር ሕጊ ናይ ገማልኤል ተመሃራይ ኒቆዲሞስ ድማ ካብ ማይን ካብ መንፈስን ዘይተወልደ ንመንግሥቲ ኣምላኽ ክርእያ ዝኽእል የልቦን ኣቐዲሙ እውን ነቢይ ሕዝቅኤል እንተዳእርኢና ኣብቲ ነቢይ ሕዝቅኤል ምዕራፍ 36 ካብ ቁጥሪ 25 ክሳብ 27 ዘሎ እንተዳእርኢና ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽርየኩም እየ ሓዱሽ ልቢ ድማ ክህበኩም ሓዱሽ መንፈስ ከዓ ከሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ እውን ክህበኩም እየ ንመንፈሰይ ኣብ ውሽጥኹም ከሕድሮ ብትእዛዛተይ ከመላልሰኩም ፍርደይ ክሕልወኩምን ከግብረኩምን እየ ስለ ቃሉ ኣምላኽና ምስጋና ይብጽሓዮ እቲ እንጥምቆ ጥምቀት እቲ ኣብ ጥምቀት እንሕጸበ ማይ ርስሓት ስጋ ዘጽሪ ኣይኮነን እንታይ ደኣ ርስሓት ነፍሲ ነቲ ዝወረስናዮ ነቲ ደቂ ኣዳም ስለ ዝኾንና ምሳና ዝተወልደ ንዕኡ ደምሲሱ ውሉድ ኣምላኽ ዝገብር እቲ እንጥመቐሉ ማይ ድማ ታራ ማይ ኣይኮነን እቲ ዓርቢ መዓልቲ ኣብ መስቀል ከሎ ብኹይናት ጎኑ ምስ ወግእዎ ካብ ጎኑ ማይን ደምን ድወፀ ማየ ጎቦ ካብ ክርስቶስ ካብ ጎኑ ዓርቢ መዓልቲ ዝፈሰሰ ማይ ብኡ ኢና እንጥመቕ ተራ ማይ ኣይኮነን
مستبارخه صلات مستقبره ما يقبو صوري معي كنت قلكم ايامو كتصريو يخم النصريو كم من تايو كاب كل رخصتكمن كاب كل طاعتاتكم اندما كصريكم ايه كاب رخصت كاب كل املاك زي كبرلو طاعتات حماق نجر النصريلو حادش لبي انوهابلو منفس املاك دما ابانا زحضرلو اتي ناي امني ناي ጭካኔ ناي تنكل ناي كفات لبي اوصي دما ناي سغا لبي زوهب نمنفس املاك دما اوشتنا زحدر بتئزازاتو زمالالس نفرد املاك دما زحلو وي دما اخبيرو زخيد ايو ازي حزقيال زتنبيو تنبيت دما زقنيات من تاينا زلنا قنيات طمقاتينا زلنا ازي تنبيت ازي زتفصملو ازي تنبيت ازي دما اب حدش كيدان اب جبري زوعللو ايو ابوتات أديتات أحوات أحد كماين كم منفذ قدسن زي تولده نمنكس أملاخ كأتو زخيل يلبون كلنا دك تبعتيو أبا 4 معلتي دك أنسيو دما أب 8 معلتي بيتا كريستيان نزز أقات امكاتزي فتسي محلنايا نزو ولدنا تزدما تقبلنا يو إنا تواهيبنا يدما جن تتأمي كامالت طروتا وسيخ آخا كل غير كآخا كالا عيد ليه كاني مالت هايكونن إذا نبت محبر متأمبريو ولد أملاك متأوعيو ولد أملاك مستتأوع خاقنا قبر أملاك انت قبرك تأزاز أملاك دما انت فتسأمك ينبر سلازتت أمك نقر توديو مالتاي كونن تمكات مجمريو ولدو مسكولنا ناتو مسكولنا منفساويان مسكولنا نسوزو دوليو خنقبر ناتو خنكون بمنفس دما كنملالس ات منفساوي ات سقاو نقرسي نقزيو أبزي إلو هوريا باولوس ات منفساو قنانتا إلو أبزن أبتزمت دما نزال عالم دما زتأك أميلو أبوتات أديتات أحوات أحد إزولد النتزي توهيب النالو إزولد النتزي دما تفتسئم النالو كنت أما كالونا ماي مسحات أبنا ميرون مسقبعنا مودعت دما سالساي مسير انت اينا نوسشعو قدوس سقون كبر دامون ايو امبار تمكات ميرون اب حانت معلتي يفتصم حنسابن نحوارون ايو بتمكات تقبلنا ايو سالساي مسير قنا ناي مسيرات مسير ويدما أخلي المسيرات إلى تسوعوا بيت كريستياننا قدس قربان قنا بقتمكاد تجمرة كساب على تمت كساب على مقابر دما هوتنا كهون سنكنا كهون
مقبنا كخون ولد أملاك مخانا كام منفس قدس مولادنا ناي بحق زقبرنا أو أنت توعزنا يوم بعزنا دما بنسحان بقربان أنت تملسنا إنا تيتتأمق أيبلنا أبتم قدما قدس قون كبر دومن زي وسده يبلنان أما حجون نتيت علينا يزلنا كابت الجسنا يزلنا نابت قنوع مجدي نام مجد السحا نام مجد قربان دما كن ملس كين عشو ولدنا تقبلنا دقت سماء وهينا كالا عين دد تقبلنا نتي خالا عين دد تقبلنا يوغنا نتي ولدنا قنا مسيز ولدنا مسبونا مسؤو كنبر ايو كابو توليدنا نبلنا قبر سقان قبر تغينا كان منفس قدس توليدنا تغينا نبلنا قبر عالم نقبر انتدى أغينا اتحان تتمقد تتأمقنا ايا قز أملاك تريئنا من قس أملاك تورسنا اي تخيلنا السامة جمريثيا مجمرنا قنا كان قارز كم زيبلنا ايو كمتي زبلنا ايو قويثا ندرك أمزامرتو مجمريا سرحهم زنقروا مسيو دهنا همسا معلتي منفذ قدوس تقبلوا دما هوريا بيترس دما سرحوا زي جمريا بمنتايو بتمكاتي أبقى هواريات معرف كلتة قصر سالسان شمنتن سالسان تشعتن تايلو بيترس كأ اتتسفى نعاقاتكمن ندقكمن نتمابرحو زلو كلهم اجزي أبيهر أملاخنا زصوعهم زبلو ايتوهبه اما انتهي قبرو تنسحو نفس وكفكم كأ باسم إيسوس كريستوس نحد قد حطيات يتأمغ هياب منفس قدس دما كتقبليكم كبرنا أملاخيكم مخنياتو هياب منفس قدس كنقبل كلنا نخفلو له نجار يبلنا أملاخنا بهم يذهبنا أما اتتسفى بلالو نعاخاتكمن ندقكمن نتمابر حق زلون تلايو أما اجزي أبيهر أملاخنا زيز أوعم زبالون تنسحو نفس وكفكم كا باسم إيسوس كريستوس نحد قد حاتيات يتأمى إذا تمكت زي أبوتات أديتات أحوات أحات نحد قد حاتيات تتأميقنا يوئنا حجنا عنازد ليه نازل لنتايو تمكت نسحا تنسحنا ناب قدوس سقون كبور دومن دما كنقرب مغنياتو أبتي على تمكتنا أبتي ولد أملاخ تتصوعنا له أبتي كماين كم منفذ قدسن زي تولدن من قصة أملاخ أي رئيانيو زتبالي أتن من قصة أملاخ النوري اللو سأقام تمكز تقبلنا يو مسؤو كاز على دما قدوس سقون كبر دومن كنقص لأيو تواهيبنا لومي نعنا زد لينا زلو ولدنتنا كنحدث كلا أي كنت أمغ أيكونن كلا أي كابت أقات أمكت كن ولد أيكونن بنسحات حصيبنا كل جزية ولدنتنا
ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ ድማ ምስኡ ክነብር እየ ዝበለና ጎይታ ናቱ ክንከውን እዩ ኣምላኽና ዝደልየና ዘሎ ኣብ ቀዳማይ ጴጥሮስ ምዕራፍ 3 ቁፅሪ 21 ከንታይ ዝብለና እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ እዚ ከዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕልና ናብ ኣምላኽ እዩ እምበር ምሕፃብ ርስሓት ስጋ ኣይኮነን ኣቦታት ኣዴታት ኣሕዋት ኣሓት ንሕና እንታይ ኢና ድምል ድሕና ኢና ንድሕን ኣለና ክንድሕን ኢና ድማ ድሕና ኢና ኢሎም ጥሮታ ዝወፁ ኣብ ዓለምና ሎሚ ብዙሓት እዮም ዘለዉ እሳቶም ሰዲዖም ንህዝቢ ዘስድዑ እሳቶም ተጋጊዮም ንህዝቢ ድማ ዘጋግዩ ድሕና ኢና ንድሕን ኣሎና ክንድሕን ኢና ድማ እሞ ምሕፃብ ርስሓት ስጋ ኣይኮነን እዚ ጥምቀት የድሕነኩም ኣሎ ብትንሣኤ ኢየሱስ ክርስቶስ ልማ ሰናይ ሕልና ናይ ኣምላኽ እምበር ምሕፃብ ርስሓት ስጋ ኣይኮነን ኣቦታት ኣዴታት ኣሕዋት ኣሓት ውልድነትና ከንሐድስ ይግባአና ኩሉ ጊዜ ምስ ክርስቶስ ሰሊና እንታይ ኢና ሓደስቲ ኢና እቲ ምስ ክርስቶስ ዘሎስ እንታይ ኢልዎ ኩሉ ጊዜ ሓዱሽ እዩ ኢልዎ እሞ እቲ ብጥምቀት ዝረኸብናዮ ውልድነት እቲ ብጥምቀት ዝተቐበልናዮ ሓዱሽን ክቡርን ውልድነት ኩሉ ጊዜ ብሓዱሹ ኩሉ ጊዜ ድማ ከቢሩ ክነብር ታንገብር ግባአና ኣብቲ መገዲ ኣምላኽ ክንጓዓዝ ይግባአና ኣብቲ እግዚኣብሔር ኣምላኽና ዝኣዘዞና ድማ ኣብኡ ክንመላለስ ይግባአና ምክንያቱ ንሕና ዝተጠመቕናዮ ጥምቀት ክቡር ጥምቀት እዩ ወንጌል ዮሐንስ ምዕራፍ 3 ቁፅሪ 3 ዮሐንስ ኢየሱስ እንታይ ኢሉ ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክርእያ ዝኽእል ከም ዘየልቦ ብሓቂ እብለካ ኣለኹ ኢሉ መለሰሉ ግን ካብ ላዕሊ ተወሊድና ደቂ ላዕሊ ምዃንና ፈሊጥና ናብቲ ላዕላይ ኣምላኽ ላዕሊ ዘሎ እናጠመትና ክንጓዓዝ ከለና እዩ እቲ ጥምቀት ንምንታይ ዝኾነና ንህይወት ንድሕነት ንዘለዓለማውነት ዝኾነና ኣቦታት ኣዴታት ኣሕዋት ኣሓት ሕጂ እውን ካብ ጥምቀት ዝረኸብናዮ ውልድነት ተሓልዩ ክነብር ከቢሩ ክነብር ንሕና ኣብቲ ዝተኣዘዝናዮ ክንመላለስ ኣብቲ ዝተኣዘዝናዮ ድማ ክንነብር ይግባአና ሐዋርያ ዮሐንስ ኣብ ቀዳማይ መልእኽቱ ምዕራፍ 5 ቁፅሪ 1 እንታይ ኢሉ ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወልደ እዩ ንወላዲ ዘፍቅሮ ኩሉ ከዓ ነቲ ካብኡ እተወልደ እውን የፍቅሮ እዩ ንሱ ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ ኣቦታት ኣዴታት ኣሕዋት ኣሓት ኩሉና ኣመንቲ ኢና ሎሚ ጠፊኡ ዘሎ እንታይ እዩ ግብሪ እዩ ስምናን ግብርናን
ببين خوينو تطمعوا ولد أملاخنا تتصوعنا قبر عالم نقبر نتز ولدنا نتتبجونا أبكند إن فكر نعالم دما أفكرنا دك أملاك لنا دك عالم كوينا ننبر زلنا إنا أما ولدنتنا كينت كبرتنا كين حسر اتتصوعنا كبور اتتصوعنا دما قدسيمو نايت خبرون نايت قدسن كوينا كنبر لو من احنا بقدسنا كنمالالس قبعنا بقدسنا كنمالالس انت خوينا تاخن قبري زلنا نابت قدس كنصقع يزلنا نابت ناي بهريو قدس زخنه بعلنا كنقدس اي نخلنينا نابت زقدس كنصقع زقدسنا كنتاي قدس سقون كبر دومني اما دق املاح مخانا كاب صقا طمقت ولد مخانا زرغاغصلنا ولد املاح كوينا املاح زفتو انت جبرنا ايو اما حجون املاخنا زدلينا زلو انت دعلنا كنملس زدلينا زلو كاب كل رخصتكم كاب كل طاوتاتكم دما كتملسوا تتملسنا غي ناي امن لبوصيه ناي سغا لبي كاتولكم تئزازي دما كم تفصمون كم تمالو اندما كغبركم تدلينايو تقربنايو تتصقعنايو شنكلكل يلن تزيودقنا يا علم وين كتودقنا اي تخلنيا لو مجن كلنا علم سعيرنا ازلا دق تسعر املاك لناسي زي تسعرت املاك علم يا سعيرنا زلا محجون نابتي سعر املاك نابتي ولدنا ناتو كنكون انت خوين ناو خنملس قبعنا قبرنان سمنان حاده كخون يقبعو إزيابير حجون انت يدل زلو مملاسنا يدللو إزيابير حجون نابو كنقرب يدلينا الله معاس حجي مغنيات صباح ناتنا يكونتن نحنا دق لمن بدك صباح يكونان صباح وانا اللوا صباح جي ابير تساغاغرنا دما تاين خون ناتخوينا دما نمالالس اما حواري يوحنس مطمق انت قالوا اب ماتيوس 3:11 انس ننسحا بما يطمقكم الله اتدحري زمصغنا كاباي يحيل ايو انس اسعنو كصور ايبقعنيه نسو بمنفس قدسن بحون كطمقكم ايو ابوتات اديتات احوات احد از ولدنت زي از صقازي از طمقت زي تقبلنا بعالم كنسعر نعلم كنمسلكو غبا ايكونن انا بما يزطمق زلهو اتدحراي زنبره كاباي عبي كاباي دما يحيليو قدمي دما نريو نسو بمنفس قدسن بحون كتمقكم ايو
ولدنتنا نحلو نايت زخبرنا نخون نايت العلزة بلنا نخون مسؤوم باري حشنا ناتو خوينا دما من مللاس يحشنا أمو كماين كم منفس قدسن زي تولده أم من قصة أملاخ كأتو زخئل يلبون وأما أنا كماين كم منفس قدسن توليدن دي أب 4 أب 8 لنا نفسنا خين عشو أب 7 أب 4 أب 8 زي تولدنا له كنا برلهم بري دك عالم كنكون اللي كونن نفس ولدنا خن مسلو الليو مجابير قدولنا مليو مرحقنا قريبو دخامنا يحيلو أبتي زصوعنا أبتي نسدلينا دما كنمالالس كنبر حجون جابير صقو يبزحلنا أو دعمتنا يبارخلنا يقدسلنا سلا كله جابير أملاخنا مسجانا يبصحيو تسيني لكم سلا سماعهمنا أبت قبروا صلوات كل دما جابير تسيني لي سماعهم سمعنا أخ نجبر قرنا دما خنصدق جابير نخلنا يحجزنا كبر مسجانا أملاخ يكون በስመ አብ ወወልድ ወመንፈስ ቅዱስ ምስጋና ይኩኖ መድኃኒ ክርስቶስ بسم قدوسك بنصح لنا أبزور يا مقدسك نركب علونا لدت بيتلين ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስም በእጃ ሁሉ ዓለም መስዋዕት ድህነትና ክርስቶስ ቃል አምላክ በጊ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድር እምነትና ንምጽና ባዕልኻ ርዳእና መንፈስካ ብምላእ ባርክ ጉባኤና ወሃቤ ሕይወት ጸጋ ዘእንጸጋ አሜን ሃሌሉያ አልፋ ወኦሜጋ ቅዱስ እግዚአብሔር ቅዱስ
ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ወኮነ እሙነ ከብካብ ኮነ ወኮነ እሙነ ማየ ማየ ረሰየ ወይነ ማየ ማየ ረሰየ ወይነ ማየ ማየ ረሰየ ወይነ ማየ ማየ ረሰየ ወይነ ከብካብ ኮነ ወኮነ እሙነ ከብካብ ኮነ ወኮነ እሙነ ማየ ማየ ረሰየ ወይነ ማየ ማየ ረሰየ ወይነ ማየ ማየ ረሰየ ወይነ ማየ ማየ ረሰየ ወይነ ከብካብ ኮነ ወኮነ እሙነ ከብካብ ኮነ ወኮነ እሙነ ማየ ማየ ረሰየ ወይነ ማየ ማየ ረሰየ ወይነ ማየ ማየ ረሰየ ወይነ ማየ ማየ ረሰየ ወይነ በፍስሐ በፍስሐ ወበሰላም በፍስሐ በፍስሐ ወበሰላም ወረደ ወልድ ወረደ ወልድ ውስተ ምጥማቃት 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 በፍስሐ በፍስሐ ወበሰላም በፍስሐ በፍስሐ ወበሰላም ወረደ
ወልድ ወረደ ወልድ ውስተ ምጥማቃት ወረደ ወልድ ወረደ ወልድ ውስተ ምጥማቃት ወረደ ወልድ ወረደ ወልድ ውስተ ምጥማቃት ወረደ ወልድ ወረደ ወልድ ውስተ ምጥማቃት በፍስሐ በፍስሐ ወበሰላም በፍስሐ በፍስሐ ወበሰላም ወረደ ወልድ ወረደ ወልድ ውስተ ምጥማቃት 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 ናብ አምላኸ ማቁባ አዳወይ እልል ናባኻ ካብ ምቕማጠይ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኸ ማቁባ ኣዳወይ እልዕል ናባኻ ካብ ምቕማጠይ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ ኣንግሰካ ነፍሰይ ናብ ኣምላኸ ማቁባ ኣዳወይ እልዕል ናባኻ ምቕማጠይ ተንሲየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ክብርን ምስጋናን እግዚአብሔር አምላክና ይሁን። አሜን። ዝማሬና ዝማሬ መላእክት ተቀበለ አምላክና ይቀበለልና። አሜን። ሕጉስ እንተሎ ይዘምር ዝጸበቦ ጨንቆ እንተሎ ድማ ይጸልይልና እሞ ኣብ ሓጎስና ምንጭ ሓጎስ አምላክና ምዃኑ ፈሊጥና ብመዝሙር ከነመስግኖ እንተኸበደና ተጨነቀና ድማ እንዘኸበደና ዘቕልል ካብ ጭንቂ ዘውፅእ አምላክ ስለ ዘለና በእምነት ክንቀርቦ ድማ እምነት ወስኸና። አሜን። ምህልላና ጸሎትና ጋዕርና ኣብ ቅድሚኻ ቅቡል እስኻ ትሪኦ እስኻ ትቕበሎ ኣብ ኣዛንካ ዝበፅሕ ግበረልና። አሜን። አምላክና በፂሑ ድማ ኩሉ ኩነታትና ዝቕይር ግበረልና። አሜን። ምረትና ናብ ጣዕሚ ከርተትና ስደትና ድማ መዕፀው ግበረልና። አሜን። ዝኩሉ ብዓለምና ንሪኦ ዘለና ሕማቕ ነገር አምላክና ንስኻ ናብ ፅቡቅ ቀይረልና። አሜን። ከም ምሕረትካ እምበር ከም በደልና ኣይትኺደና። አሜን። ካባኻ ካብ ቅዱስ አምላክ ተወሊድና ኢና እሞ ከምቲ ንስኻ ደልየና ኮይንና ብቅድስና ክንነብር ድማ እስኻ ሓግዘና። አሜን። ኣነ ቅዱስ እየ እሞ ንስኻትኩም ድማ ብኩሉ ንብረትኩም ቅዱሳት ኩኑ ኢልካ ንኣኻ እሞ አምላክና ቅዱሳት ኮይንና ክንነብር ሕጂ እውን ንስኻ ሓግዘና። አሜን። ካብዛ መሐንኮሊት ዓለም መውደቂት ስጋ ብዙሕ ነገር ዘለዎ ዓለም እስኻ ሓልወና አምላክና። አሜን። ናባኻ ዝጥምታ ይዒንቲ ቃልካ ዝሰምዓ ዛን ናብ ክብርኻ ዘስተባህል ኣእምሮ ዓድለና። አሜን። ቅዱስ እግዚአብሔር አምላክና መወዳእታ ኩልና ሰናይ ግበረልና። አሜን። እዚ ዓለም ብኩሉ ትሕለፍ እያ ካብዚ ምስ ሓለፍና ግና መወዳእታ ኩልና አምላክና ገጽካ ንሪአሉ መወዳእታ ግበረልና። አሜን። ሰላም አውዒልካ ናእኻ ንመስግነካ ሰላም ድማ ሓድረና። አሜን። ከምዚ ናብ ቤትካ ብተኣኻኸብካና ነናብ ቤትና ምኻድና ድማ መገድና መገዲ ሰላም
مقد حقوس قبرلنا آمين زوفروا دحان يتولنا آمين زقشوا دحان ملسلنا آمين ولدنا النعبي يمدلنا كلهم دم أملاخنا بارخلنا نعخذ قون قبرلنا نعخذ يكون يتهابنا آمين نعخذ يكون تقولهم ما يكون إني مخلم ولدنا نعخذ قون قبرلنا آمين زولده يحوسلنا آمين حميمهم زلوا بصلوا ذكرنا زولنا أسمعتهم نفلتهم زي نفلتهم سخاقنا كلهم تفلتهم يخام فوسلنا آمين زنانا أنا نعلنا آمين زعرفوا من قصة ورسلنا أميام زلوا نسعلنا بسقاب نفس دما تأسروا فتحلنا آمين أبزا سعزيان حنا أبرهان قالونا أب سلمات أب إهتا أب سقاي أب كانزا زلوا قالوا إهتهم سمع سقاي مقلل سلمات ما بره آمين سنسلتهم بتخ آمين الحمد لله السبر آمين آمين بناء دينا قدس رنجل مريم ملادنت بناء ملاخت ترادانت بناء نبياتنا ورياتنا صاركان سمايتاتن صلوتاي تفلينا كاببنا أونا أرجع وصادق بركات رديت فلنا بسماياتنا برابنا سمكاي قدس من قصاتهم سا فاد كام تاب سمايكم دمام دريكون عليت مقبنا على مهبنا احنا نزبدلنا بدلكم زحدقنا لهم بدلنا أوسانام دقلنا كاب فاد احنا نمر فتنا يتتونا من قسن حيلن كبر نزل علمنا تكاين ما أمين روزت يا مريم بناء قدس جبريل ملا سلام تا سلام لكله بحلنا غدن قليخي بسقاهم دن قليخي أدى إجاب يرتبط قويتا سراوي سلام لكله نسخي كاب أنس برغتي خفرة كرسهم برغي أو ملتا سقا إجاب يرمساقي أو في الست دس بالكي حتى يتناقصر يلنا نفت ودغ يسوس كرسوس من تانا محرات لمن لنا أمين افتاق ويسرق زينام لكن ودان يس كرسوس كانيكا كان سرعت يدم ساسي أبسا ولدو لبركسات إبراهيم أنتم أويا كانت أويا ديكونات رون سارقوس أنات ببسمكم كنفتانون صحنا يرسين سكولان سمعت جيو مهارن كرسوس مال عصر تغلطي زيو مهارن كرسوس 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 كمون بأنت أجزتنا مريم مهارن كرسوس مال عصر تغلطي بأنت أجزتنا مريم كرسوس بأنت أجزتنا مريم كرسوس بأنت أجزتنا مريم مهارن كرسوس بأنت أجزتنا مريم كرسوس بأنت أجزتنا مريم كرسوس بأنت أجزتنا مريم مهارن كرسوس بأنت أجزتنا مريم مهارن كرسوس بأنت أجزتنا مريم كرسوس بأنت أجزتنا مريم مهارن كرسوس بأنت أجزتنا مريم مهارن كرسوس بأنت أجزتنا مريم كرسوس بأنت أجزتنا مريم مهارن كرسوس سأجا قويتانا يسوع كرسوسن فقر እግዚአብሔር አቦን ሕብረት መንፈስ ቅዱስን أبلع علينا أبلع لكلكم من أبلع لزبيت الزن عصفن دربن كوين يورد كبرن مسكانا أملاخ يكون እግዚአብሔር ይቀበለው በሰማይ ያረግ